بزعبة إيرتراويان منجس إثيوبيا السلاخة دبداب الله بزعبة تتكوس بوتين ونمجلس إيه بله. В боевых условиях было проведено в том числе بحفش هالعلى 7 شح إيرتراويان سدتنا تابت هاجر كم استمز جويو جليس زلوا مالتيو هايبرسونيكيوم كاب حنتي ميسايل كيروم فانا تشلو يوكرين قبل الروسيا كسيو مقربهم دلو سلام كم يتكونوا جايز كافي لو ما عند غاب سفر يتحسوا ميسالنا ساموداتهم سيتصنحوا لايكم كبار جمروا هذا فيديو let's go سز جايز نلوم معنتي تمالي على ملو زي سنبدا على ملو ون كزارب زو على زعبا قبل ملس روسيا بلعلي يوكرين زملكتي مالتي روسيا بلعلي يوكرين تمالو وقحتا بالستيك ميسايلس قبل ملس خمس هابت تمالي معكنا زين خزارب والو علنا الله بزخاني يوكرين ون كم زخصت مغنياتو زي فكد ميسايل تتقيمه بمبال يوكرين ون تكسس كم زو علت بزوحات معكنا زين خانزي انت عينت ميسايل مخانو ارسيبن كزرقو علنا الله مالتي والمعالتي روسيا ايتزاربون ويون بمنجد روسيا زوص حبريتاي نبرن اغامشت جن روسيا انتاي مخانو ወይ ካብ ዛዕቡ መብርህውን ሂቦም ኣሎ ማለት እዩ ስለዚ እሱን ክንርኢና መወዳእታ ማለት እዩ መጀመርያ ግን ትማሊ እቲ ምስ ተተኮሰ ወይ ካት ግብረ መልሲ ምስ ሃበት ሩስያ ከም ትሪኡ ኣለኹም በዓል ቢቢሲ ከምኡን ካልእ ዓበይቲ ዜናታት እቲ ሚሳይል እንታይ ምዃኑ ወይ ካብ ባላስቲክ ሚሳይል ዝተተኮሰ ናብ ዩክሬን እንታይ እዩ ዝብል ብዙሓት ኣርእስቲ ሂበን ገሊፆኖ ነይረን ማለት እዩ ሩስያ ኣህጉራዊ ሰበር ባላስቲክ ሚሳይልስ ናብ ዩክሬን ከም ዝወንጨፈት ዩክሬን ትኽስሳላ ይብላ ኣሎ እቲ መጥቃዕቲ ንከተማ ዲኒፕሮ ዓሊሙ ዝነበረ ብምዃኑ ሰብ መዚ ዩክሬን ይገልጹ እቲ ICBM ዝተባሃለ ባላስቲክ ሚሳይል ተባሂሉ ዝፍለጥ ኣዝዩ ምዕቡል ሚሳይል ኒውክሌርን ካልኦት ንቡር ተተኳስን ዓረር ክሕዙ ዝኽእሉ ምዃኖም ይንገር ሞስኮ ነዚ ዓይነት ሚሳይል እንተተጠቂማ እቲ ኩነታት ናብ ዝለዓለ ደረጃ ከም ዝዓረገ ዘመልክት እዩ ክብሉ ሕብረት ኤውሮጳ ስክፍቶም ገሊፆም ኣለዉ ሓቅነቱ ንምርግጋጽ ይስዕሩ ከም ዘለዉ እውን ኣፈኛ እቲ ሕብረት ገሊጹ ኣሎ ብዛዕባ እቲ ስጉምቲ ርእይቶ ካብ መሃብ ዝተዓቆበት ሞስኮ ክልተ ስራሕት ብሪጣንያ ዝኾና ስቶርም ሻዶው ዝተባሃለ ሚሳይል ከም ዘውደቐት ጥራያ ሓቢራ ዘላ ዝብል እዚ ትሪእዎ ዘለኹም ናይ ትማሊ ዝወዓለ ዜና እዩ ማለት እዩ ወይ እውን ብICBM ዝተባሃለ ሚሳይል ከም ዝተተኮሰ እዩ መብዛሕትኡ ኣርእስቲ ብክሰርሖ ውዒሉ ማለት እዩ እንተኾነ ግን ናይ ምሸት ሩስያ እውን መግለፂ ሂቦም ኣለዉ ፑቲን ወፂኡን ተዛሪቡሉ ኣሎ እቲ ሚሳይል ንሱ ከም ዘይኮነ ወይ እውን ሓድሽ ዘማዕብልዎ ዘለዉ ሚሳይል ከም ዝኾኑን ከም መፈተኒ ከም ዝተጠቀሙሉን እውን እዩ ተዛሪቡ ዘሎ ስለዚ እዚ ጌና ንፍትኖ ኢና ዘለና ወይ እውን መፈተኒ ከም ዝተጠቀሙላ ንሩን ዩክሬን እዩ ክዛረብ ፀኒሑ ማለት እዩ ስለዚ ሙሉእ ትሕሶ ወይ ከዓ እንታይ ኢሉ ተዛሪቡ ዘሎ ኣብዚያ ቪድዮ ክስማዓኩም ፕሬዝዳንት ሩስያ ቭላድሚር ፑቲን ድሕርቲ ፍሉይ ዝኾነ ሚሳይል ብምግባር ሩስያ ኣብ ልዕሊ ዩክሬን ዝገበረቶ መጥቃዕቲ መግለፂ ሂቦላ ኣብቲ ብመንገዲ መንግስታዊ መደበር ቴሌቪዥን ሩስያ ፑቲን ንምዕራባውያን ሃገራት ሓያል መጠንቀቕታ ዝሰደደሎ ዝሃቦ መግለፂ ሃገሩ ከምቲ ዩክሬን እትኸሰ ዘላ ICBM ዝዓይነቱ ኣህጉር ሰገር ባላስቲክ ሚሳይል ጌራ ከም ዘየጥቅዐት እኳ ደኣ ሓድሽ ፍሉይ ዓይነት ሚሳይል ከም ዝተጠቀመትን እቲ ሚሳይል ከዓ ኣብ ውሽጢ ሓደ ካልኢት ካብ 2.5 ክሳብ 3 ኪሎሜትር ክጓዓዝ ከም ዝኽእል ዕላምኡ ድማ ኣደቑ ዝሃርም ብምባል ኣብዚ መጥቃዕቶም ሓድሽ ፍሉይ ዓይነት ሚሳይል ከም ዝፈተኑን ፑቲን ብተወሳኺ ካብ ዩክሬን ወፃኢ ንኣሜሪካን ብሪጣንያን ብቐጥታ ዕላማ ዝገብር መጠንቀቕታ እውን ሰዲዱ ኣሎ ንሱ ኣብ ዘረብኡ ሩስያ ነተን ኣፅዋራትን ንዓኣ ንምህራም ንዩክሬን ፍቓድ ዝሃባ ሃገራት ወተሃደራዊ ትካላተን ክትጥቅዕ ትኽእል እያ ኢሉ ኣብዚ እዋን ብሪጣንያን ኣሜሪካን ነዚ ፍቓድ ሂበን ዘለዋ ብምዃነን ድማ ፑቲን ብቐጥታ እዩ ንኣሜሪካን ብሪጣንያን ከጥቅዓኩም ይኽእል እየ ብምባል ዘፈራርሕ ዘሎ እዚ ይኹን እምበር ዩክሬን ካብቲ መጀመርታ ዝሃበቶ መግለፂ ኣይተመልሰትን ኣላ ሩስያ እቲ ዝፈነወቶ ሚሳይል ICBM ወይ ድማ ኣህጉር ሰገር ሚሳይል ብምባል እያ እትገልጽ ሰበስልጣን ሃገራት ምዕራብ ግን እዚ ናይ ዩክሬን መግለፂ ወላ እውን ካብ መጀመርታ እንተኾነ ሙሉእ ብምሉእ ደጊፎም ወሓቀያ ክብሉ ዘይተረኣዩ ዝነበሩ ኮይኖም ሕጂ ሩስያ ባዕላ ICBM ዘይኮነ ሓድሽ ፍሉይ ዓይነት ናይ ነዊሕ ርቀት ሚሳይል ተጠቂመ ድሕሪ ምባላ ነዚ ሩስያ ብICBM ዝዓይነቱ ሚሳይል ኣጥቂዓ ዝብል መግለፂታት ብዙሕ ኣይዛረቡልን እዮም ዘለዉ ከም ዝፍለጥ ኣብዚ ሰሙን ኣሜሪካ እቲ ATACMS ዝበሃል ናይ ነዊሕ ርቀት ዓይነት ሚሳይል ዩክሬን ኣብ ውሽጢ ሩስያ መጥቃዕቲ ክትፍጽመሉ ከተፍቀደላ እንከላ ዓባይ ብሪጣንያ ድማ ስቶርም ሻዶው ዝበሃል ምስ ፈረንሳ ሓቢራ እትሰርሖ ዓይነት ሚሳይል ዩክሬን ኣብ ውሽጢ ሩስያ መጥቃዕቲ ክትፍጽመሉ ከም ዘፍቀደት እዩ ዝግለጽ ስለዚ ከም ሰምዑ ዘለኹም እቲ ትማሊ ክግለጽ ወዓለ ICBM ዝተባሃለ ወይ ካኒ ኣህጉር ሰገር ባላስቲክ ሚሳይል ከም ዘይኮነ እዩ ፑቲን ክገልጽ ፀኒሑ ማለት እዩ ከም ትሪእዎ ዘለኹም ዝተተኮሰ
ሚሳይል ከምዚ ይመስል ማለት እዩ ሃይፐርሶኒክ እዮም ካብ ሓንቲ ሚሳይል ከይዶም ይፈናጨሉ ኣብ ጥቃ ክበፅሑ ከለው ይፈናጨሉ ስለዚ ብፍጥነት ካኒ ታርጌቶም ይሃርሙ ማለት እዩ ከምኡን ታርጌቶም ሃሪሞም ተባሂሉ ዘለው ሃይፐርሶኒክ ሚሳይል ዞም ትሪኦም ደለኹም እዮም ማለት እዩ ካብ ሓንቲ ሚሳይል ወፂኦም ተፈናጭሎም እዮም ታርጌቶም ዝሃርሙ ስለዚ ኣዝዩ ዝተራቀቀ ሚሳይላት ወይ እውን ከም መፈተን ተባሂሉ ኣዝዩ ዝተራቀቀ ሚሳይላት እዮም ክጥቀሙ ጀሚሮም ዘለው ዝኻኒ ዓለም ሙሉ ዘሰጊ ማለት እዩ ናብ ካል ዜና ምስንኸይድ ካኒ ኤርትራውያን ናብ ኢትዮጵያን ዝርከቡ ውሕስነት ክወሃቦም ሕቡራት ሃገራት ፀዊዑ ዝብል ዜና እዩ ማለት እዩ እቶም ካብ ኤርትራ ብክልል ዓፋርን ትግራይን ኣቢሎም ናብ ኢትዮጵያ ብምስጋር ዓለም ለኸዊ ዕቁባ መሰረታዊ ድሌታትን ዝሓቱ ዘለው ኤርትራውያን ኣብቲ ሃገር ግቡእ ውሕስነት ክወሃቦም ዓለም ለኸዊ ኮሚሽን ስደተኛታት ሕቡራት ሃገራት ወይ ከዓ UNHCR ፀዊዑ ኣሎ ማለት እዩ እቲ ኮሚሽን ሎም ረቡዕ 20 ሕዳር ኣብ ዘውፅኦ መግለፂ وحزي إيرتراوያን حتى عقبة إثيوبيا أتحساسها بمخانو عملكيتو بمسرة سبساب كوميشن سدنيات أب تري كلتشن 24 جميرو أب زحلفة لعلى 10 أوارح لعلى 10 شح حدشتي ناب إثيوبيا زسجرو إيرتراوያን كم زلوا يجمت أبزو واندما بحفشها لعلى 7 شح إيرتراوያን سدنيات أب تهاجر كم استمزجويو جليت زلوا مالتيو نظام سدنيات بأجو دقف مهابن وسانة مخانون استقصة تمجلتي مسرح مزجبا سنة سدنيات خمس حزو مكبارن دحنتهم نمرقات وساني سجمتي يلولو كوميشن قداي سدنيات حبرات هاجرات أب إثيوبيا نزركوا إيرتراوያን حتى تعقبة مسرح مزجبا بولطفن بصفحاتن زرخوا بالغنطات كفتر منجستي كدقف دلو مهلاو أرقاقيت الله كم زفلت أبز حلفة وحدات معلتات بزوحات إيرتراوያን أب أديس أبابا بزوح ما أسرتن بزوح قفعان كقاطمهم كم زغني ستيل كومون كم زلو فلتي مالتي سلازي نزمل كيتو خاني UNHCR ناب بيت صحفة منجستي إثيوبيا زلأخو صحفي مالتي زي فلو زحسوالكا ويزحسوتلكا قوانتلاسك علني تاقوال من أقل دي خونسي حرقي زيس اسكا فلو زحسوالكا ويزحسوتلكا قوانتلاسك علني تاقوال من أقل دي خونسي حرقي زيس زقاتمك حنتي نيرا عركي دبلا حجي شجرات مالتي نيوال شجرات يجلس وتوايله مودة زلو تراقامي تليفون لقد ولا سمع نيرا حجي يا حرقي زي نحلفتن كلها مستودي يرغبامو تسويس زود دا ابيت فلتي انتاكي الى حتى زودس ودحتني لحني تودجي نعي ودحتني نعي ودحتنا نعي ودحتني اجل عاقص وي انا زي ادغورت كنت تسقمنا والدي زنقر زلو شاعتي خالو مش نقرات ابدا شاعتاتو زي بالله خنسا تكفلي لا رمزي جبا وتتبل اتحز قدمده بزح دي لو فراك تفري لا تقوم بهم يتفلت لا حالاتاتن بالك نسي حالاتاتن قطمن ليه حالاتاتن بكلو قوم نغير كومي مش هذا خمس دي لو فراك تمغوارنا يقول تعمير سولو قال بصراحه نابنت عجي بزح ጫማታት ነጸካንዲ يسفيا እንግዲህ ኦኬ ሰፋይ ጫማ ይዚ ابزح غزا يعني هجي يسفيا እንግዲህ مخفل تدعوا ودونجا سيفي خاب غزين ساعات ديك ركوبه እናት ካሽግሪ በቃ አይከፍሎኔ ናዋል ነዝወድሲ أول ديبلن ناقرمو زمصاوال ديبلن كل بايرات يتسقمالو مو غزي ساعات تركبوت كلاله كاريا مالتي اكيد دغاغي حقها وهم دزي كوينا اجي بوز دصل نغرات كوميدان مسرح غلطا اثر نغرات አለው ገለ ዛስ ወይ انا هجي بوز من زنجات 99% تسدن دكتور استاذ ያለው ማዕድ ቪዲዮዝ መስልኒ ሮሳብ ኔክስ መደብ ንረኸብ ሰላም